ኬፍ ጀምዓ፣ ከመይ ቀኒኹም? ደሓን ዶ? ሰሊም ድዩ? Airboy Cooking is in the kitchen. So ሎማዓንቲ ሒዝናልኩም መፂና፣ ገሙት እስከ። ዕድል ክበኩም እየ። ኣይ፣ ሎማዓንቲ ሒዝና መፂና ኣለና ፒሳ ማለት እዩ፣ ፒሳ ናይ ፆም። So ምስ እቲ ንፒሳ ናይ ፆም ክንሰርሕ ሒዝና መፂና ኣለና። በቲ ገጅፍ ክንጅምር። ቀይሕ፣ ብጫ፣ ቀጠልያ፣ ገጅፍ ጉዕ። So bell peppers, onion, half onion ማለት እዩ። እዚ ድማኒ እዚ ማሽሩም ኮይኑ ብትግርኛ ድማ ቃንጥሻ ይበሃል። እዚ ድማ ጨው እዩ፣ ናይ 1 teaspoon ጨው ማለት እዩ። እዚ ድማ ጥሑን ኮሚደረ ገለ ነገር ኮይኑ፣ እዚ ድማ እንታይ ይበሃል፣ ከምዚ ናይ ፓስታ ሳስ ገለ ነገር እዩ። ብዓብዩ ድማ ንህለኩም ዋላ። እዚ ድማ እቲ ፒሳ ዶ ማለት እዩ። እቲ ፒሳ ዶ ድማ እንታይ ጌርናዮ? ኣቐዲምና ሰሪሕና ነርና። እዚ ናይ ፒሳ ዶ ኣሰራርሓ ገለ ኣብ ታሕቲ ኣብቲ ሊንክ ክፅሕፈልኩም እየ፣ ክገድፈልኩም እየ። ቅድሚ ሕጂ ዝሰራሕኩ ከመይ ጌርካ ተዳልዎ ገለ ዝገበርክዎ ኣሎ። So እዚ ዘዳለናዮ ማለት እዩ። So let's just go to it. Like I said, እዚ bell peppers, I'm gonna do half 'cause it's gonna be too much. And እዚ ኣርባዕተ እዩ ክጥቀመሉ እየ፣ four of those and maybe half of this, but we will see. We'll see how big it's gonna be. So pretty much I'm gonna go back to cutting all this. ንኩሉ ክቆራርፆ ገለ ማለት እዩ ሕጂ። Alright, እሞ ብሓንሳብ let's turn፣ ብሓንሳብ እንታይ ይበሃል ንግበር፣ ንከታተል። ኣይ ጀምዓ፣ ከም ትደሓኩኹም ማለት እዩ። እዚ ሕጂ ኣብ ፍርቂ ቆሪፀ ኣለኹ። I just cut it in half and I'm gonna cut it in a slide ገለ ክገብሮ እየ። እቲ ማሽሩም pretty much same thing፣ ከምዚ ንጎኒ ገለ ቆራርፀ እየ ማለት ንኩሉ ንቁመት፣ ንቁመት ክብል ከለኹስ ንጎኒ ከምዚ ማለት እየ። ፕላስ እዚ ሽጉርቲ እውን ንነዊሕ እየ ክገብሮ። So በቃ ቅድሚ ነዚ ምቕርዳደይ ግን ምዃኑ ነዋ ንዑዳልየ ነቲ ተርባል ክገብሮ እየ፣ ነቲ ፒሳ ዶ ከም ቅጫ ተርባል ክገብሮ እየ። ኣይ ሞ ጀምዓ፣ ከምቲ ዝበልኩም ከሸፍትረኩም እየ። I'm just gonna cut it like this, slices. So it depends. You guys can either make it ከምዚ ረጊድ or ቀጢን። ከምኡ ጌርኩም ትገብሮ ንኩሉ ማለት እዩ። Alright. ኣይ ሞ ጀምዓ፣ ከለኹም ድማ እዚ ቀይ ገጅፍ ጉዕ ገለ ዝበልኮ ድማ ባርበሮ ንገለ ይበሃል ብትግርኛ ገለ ኢሎም ሓኪዮምና ኣለዉ ጀምዓ ገለ። So ባርበሮ ንምዃኑ ከለኹም እንታይ ባገሩ እቲ ፍረ ኣይሰደድኩዎን ኣለኹ። It's up to you guys. You guys can either ክትሰድዎ ትኽእሉ ኢኹም ተደሊኹም፣ but I haven't removed the seeds. So pretty much እዚ ድማኒ I think ብካልእ እውን ዓይኒ ላም ገለ በሃል ይመስለን፣ ከምዚ እቲ ቃንጥሻ ዓይኒ ላም ገለ በሃል። In case ኣብ ካልእ ቦታ ወይ ዓይኒ ላም ገለ ትፈልጦ ተኾንኩም ድማኒ፣ so that's what we using. ፍርቂ ዝተጠቀምኩሉ ምኽንያት ግን ከይበዝሕ ኢለ እምበር፣ if you guys have a big እንታይ ዝበሃል እቲ ናይ ፒሳ ባዴላኹም ገጅፍ እንተኮይኑ፣ feel free to use the whole thing, alright? ኣይ በቃ ጀማ፣ ከም ትሪኦ ኣለኹም ከምዚኣ ጌርኩም ነቲ ሽጉርቲ ድማ ትገብርዎ። And like I said፣ እቲ ሽጉርቲ ከምዚ ከይበዝሓኩም ተርባ ገብሮ ትኽእሉ ኢኹም ከም ምርጫኹም። So I think this is enough. So I think I almost use half of it፣ ቁሩብ ተርባ ጌራ። But anyways ፍርቂ ንበሎ ደሓን። ሃረ ንምንታይ ከም እዚ ፍርቂ ይበልኩሞ ገለገለ ድሓተና ሰብ የልና። ኣጆኹም ሃረ ኣይትዘርጡ። ማለት ከም ምርጫኹም፣ ዋላ እንድሕር ሽጉርቲ ትሕቢ ተኾንኩም ዋላ ድፍድፍ ኣብልዎ፣ ዋላ ክልተ ሽጉርቲ ከማን ግበርሉ። You know, it's up to you guys, you know. So I think እዚኣ ወጊፋ ኣላ። በቃ ቤላ ጌርና ኣለና። ኣይ ኣይ ጀምዓ፣ በቃ ከም ትሪኦ ኣለኹም ከም ዝመስል ማለት እዩ። ከም ናይ ዓድና ገለ ይትጸበዩ፣ ልክዕ ከም ናይ ዓድና ገለ ከይከውን ከም ደስ ዝበለኩም። እዚ ሕጂ ኣነ ሕግታት ገለ የብሉን፣ ከም ጣዕመኩም። ዋላ ተደሊኹም ብኸቢቡ በቃ ተረዲኹምኒ ኣብኡ ኣለኹ ማለት እዩ። ኢድኩም ግን ከይተሓር ጥንቀቕ በሉ። ሓዊኹም ፕሮፌሽናል ኣይኮንኩን፣ ግን ደሓን እየ፣ ቁሩብ ምሻለኩም ይፍትን። ሳክት ሓራካት ገለ ክገብረልኩም ኢለ ማለት እዩ እዚ። I'm just kidding. But anyways, just keep doing this. Like ከምዚ it doesn't really matter what size or what፣ ንኸመይ ንጎኒ or ንኸቢብ፣ ከም ጣዕመኩም ጥራይ። Oops. በቃ ከምዚ ዝበልኩም እዚ ማለት እዩ። ሓንቲ እዛ ካሜራማን ድማ ንስ ሕቶታት ገላ ትሓተና ጸኒሓ። እዚ ጥዑይ ድዩ ጸሊም ኣሎ ገላትና። ካብ እንዳ ስቤዛ ገዚና ኣምጺናዮ ጥዑይ ኢልና ክንእክሎ ኢና። ግን ኣብ ሓዊ ምስ ገበርናዮ ምስ ጸለናዮ ገለ ተርባል ኣይገበረን እዩ። ምሽ ኣብ ኤርትራ ከምዚ ሓሰኻ ኣለዎ ድዩ የብሉን ገለ ተርባል ግበር እዩ። I don't know ከመይ እዩ እዚ ግን። Anyway ዝኾነ ኮይኑ ኣክልዎ ጥራይ ሓንቲ ይብለኩምን እዩ። በቃ ከም ትሽፍትሮ ኣለኹም ጌርናዮ ማለት እዩ። ኬፍ ዶ ሎምሽ ዋላ ከላ ከይበላዕካዮስ ብልዓን ብልዓን መጸካ። በቃ ደሓነይ ናብታ ፒሳ ክንከይድ ናበሉ። ኣይ ሞ ጀማ ሕጂ ነቲ ፒስታ እንታይ ድበሃል ክንገብረሉ ኢና። ንእሽተይ ዘይቲ ግን ከንጥበሉ እየ። ምሽ ከይሕዝ ከምዚ እንታይ ድበሃል ምስ ኮነ ከይሕዝ ማለት ኢለ እምበር ካልኣይ ግድን ኣይኮነን። ግን ጽቡቅ እዩ ንኸይሕዝ። ኦልራይት። በዚ ሶፍት ገይረ እንታይ ድበሃል ከላ ንኹሉ ክመሳሰል እየ ድሓን። በቲ እንታይ ድበሃል ገይረ ጫፍ ጫፍ ካብ ጫፍ ናብ ጫፍ ትገብሮ። That's it። ሽዑ እቲ ሓሪጭ ኣብኡ ንገብሮ ማለት እዩ። ሶሪ፣ ሓሪጭ ድማ ኢለኩም ሓሪጭ ኣይኮንኩን ክገብር፣ እዚ ዶ ማለት እየ። ሶ እዚ ገጅፍ እንዲ ዘሎ፣ ምናልባት እንታይ ድበሃል ክገብሮ ክፍትን እየ፣ ፍርቂ ክገብሮ እየ ወይ ድማ ደሓን ተኮይኑ ድማ ኩሉ ክገብሮ እየ ማለት እዩ። ኣይ ሞ ጀምዓ ከምዚ ጌርኩም ቅድሚ እንታይ ድበሃል ምግባርኩም ኣዳውስዎ። ካልኣይ ኢድኩም ከምዚ ክሕዘኩም ተደሊኹም ቁሩብ እቲ ናይ ሓሪጭ ነገር ገለ ከም እንዳገበርኩም ግበርዎ። ሶ ዳት ወይ እንታይ ድበሃል ኣይገብርን ማለት እዩ። ፒሳ ብዙሕ ኣይንገብርና፣ ግን ከምዚ እንዳገበርኩም ትገብሮ እቲ ናይ ምዝርጋሕ እንታይ ድበሃል ክገብር እዩ ማለት እዩ። ኣይ ከምዚ ብቀዳማይ ድበልና ኣብቲ እንታይ ድበሃል ከምዚ ዴታት ሕምባሻ ዝዝርግሖ ከምኡ እንዳገበርኩም ገለ። ኣይ። ኣይ ሞ ጀምዓ ከምዚ በቲ ፈርኬታ ጌርኩም ድማኒ ጥውቕ ጥውቕ ኣብሉ ከምዚ ጌርኩም እቲ ከምቲ ብቀዳማይ ዝበልኩ እቲ ኣየር ዝኾነ ክበስል እንከሎ እንታይ ድበሃል ከይከውን ከምዚ ነዃል ነዃል ዘለዎ ክኸውን። ሕጂ ክበስል ከሎ ኩሉ እንታይ ድበሃል ክኸውን። ኦልራይት። ኣይ ጀማት ፓስታ ሳስ ይደለኒ። That's all I used. Even last time ከምኡ እየ ተጠቂመ ነይረ። So pretty much እስኹም ትገብርዎ ደስ ዝበለኩም ክትገብሩ ትኽእሉ ኢኹም። ሳስ ማለት እዩ። But እዚ ሳስ ግን 1 cup and quarter፣ ሓንቲ ኩባያን ርብዕን ነገር እየ ገይረ ኣለኹ። So last time it seems like that ቁሩብ ዶ ሓድኩሉ ኮይኑ ተሰሚዕኒ። So I don't wanna ከምኡ ክደግም ኣይደለኹን። So ቁሩብ ምሻሎ ልስልስ ዝበለ መቐረት ደሎ እንታይ ድበሃል ደሎ ክኾን ኣሎ፣ ድርቕ ዝበለ ካብ ድኾናልኩም ሲ። ኣይ ሶ ከምዚኣ ጌርኩም እንታይ ድበሃል ትገብርዋ ማለት እዩ፣ ትዝርግሕዋ። ኣይ ሞ ጀምዓ እቲ 1 cup and quarter ድበልኩ፣ I think 1 cup is enough. It depends on how big the pizza is. So ቀዳምነት ግድን ከምዚ ከተእትዎ ኣለኩም ድብለኩም ገለ ነገር የብለይን። So just go for it። ምሻለኩም ከም ደስ ዝበለኩም ከም ምርጫኹም። ተደሊኹም በቲ ቤሊ ፔፐርስ በቲ ብኡ ክትጅምሩ ትኽእሉ ኢኹም ወይ ድማ ብኻልእ ክትጅምሩ ትኽእሉ ኢኹም። You know, you guys can just do some artwork and stuff, like, you know, even though I know it's food ገለ ከምዚ just enjoy it, you know, enjoy doing it. Like ከምዚ ተባላይ ትኾኑ። ኣይ ጀምዓ ሰኪትኩም ጥራይ ምሻሎ ኣይትሰከፉ። ከመይ ይሓይሽ ገለገለ ኢልኩም ተባላይ ትኾኑ። ስእልኩም ከም ጣዕምኩም ደራርቦ ዋላ ኣብ ርእሲ ርእሲ ቀዲምኩም ከም ዝገብሮ ኣለኹ ገለ ማለት እዩ። And ከም ዝበልኩኹም ድማ ሽጉርቲ maybe it might be too much, the half, even half ሽጉርቲ ዝገበርኩዎ። I guess እቲኣ ናተይ ባዴላ ነገር እሳ ንእሽታ ገለ ክትከውን ትኽእል እያ። ካብቲ ማሽሩም ድማኒ ማለት ኣብ ኩሉ ከም ዝባፃሕ ገለ ግበሮ ኢኹም። You know, just try to follow order or ዓቕምኹም ገለ እንተዘይኮይኑ make it a big fat ፒሳ፣ ከምዚ ረጒድ ፒሳ ገለ ግበሮ። ከምዚ ስእልኩም ናይ ጠሜመይ ገለ ኣለዎ ገለ ገለ ትግበሮ ኢኹም። ኣይ ጀምዓ ከምዚ ዝሸተርኩኹም በቃ እዚኣ ጨው ናይ ከምዚ ናይ ማንካ ምሽ ናይ ቡን ሽኮር ገለ ናይ ቡን ጨው ብኡ ጌርኩም እንታይ ናይ ቡን ጨው ድዩ? ናይ ቡን ማንካ ማለት እየ። በቃ ብኡ ጌርኩም ጨው ግበርሉ ማለት ከይበዝሓኩም ድማ ዳሕራይ ከም ዓቕምኹም ድማ ከም ምሻሎ ድምቅር ነገር ገለ ጌርኩም ከይብዛሕኩም። በቃ እዚኣ ወጊፍና ኣለና ጀምዓ። እዚ ሕጂ እታ ኦቨን ፕሪሂት ጌርና ኣለና፣ about 400 ገለ ጌረ ኣለኹ። ሶ ንሕጂ ማለት እዩ ቁሩብ ጸኒሑ ከእትዎ እየ። And I'll let you guys know that ክንደይ ደቂቕ ወስደለይ ገለ ማለት እዩ። And this is my second time doing pizza, so, you know, give a thumb up and share, like ድማ, you know, show some love. ኣይ ጀማዓ ትሽፍትሩ ኣለኹም ኦሬዲስ በቃ ጥዑም ጥዑም ጨኑ ብልዓይ ብልዓይ ገለ መጺና። ባይ ዘ ወይ ከምቲ ዝበልኩኹም ድማኒ እቲ ቁሩብ ኣብዚሐ እየ ዘለኹ፣ ግን ቁሩብ ክትቕንስሉ ትኽእሉ ኢኹም። ካብዚ ናተይ ክትመሃሩ ትኽእሉ ኢኹም ኔክስት ታይም ኮይሶም። ራይት ጀምዓ በልዎ ከም ትሪኦ ኣለኹም ወፂኣ ኣላ እዚኣ ፒሳና ወዲኣ ኣላ። ሶ ከባቢ 10 ደቂቕ፣ ኖ፣ 15 ሚኒት፣ 20 ሚኒት እየ ገይረዮ። ከም ዝበልኩም ማለት ከም ትሪኦ ኣለኹም እቲ ኩሉ በሲሉ እዩ ዘሎ። ሕጂ ንስኹም ድማ ከም ደስ በለኩም ክትገብሮ ትኽእሉ ኢኹም። ዋላ ኢቭን ሽጉርቲ ትርእይዎ ተርባል ትገብርዎ ማለት እዩ። ሶ በቃ ዝኾነ ነገር ክትውስኽሉ ትኽእሉ ኢኹም። እዚ ጥራይ ደይኮነ ናይ ጾም ስለ ዝኾነ እምበር ከም ዝበልኩም ቺክን ክኸውን ይኽእል፣ ካልእ ነገር ክትውስኽሉ ትኽእሉ ኢኹም። We gonna come up with a lot of pizza recipes and stuff. Stay tuned ማለት ተኸታተሉና፣ ሞር ናይ ፒሳ ነገር ክነምፀልኩም ኢና ከም እንተድበሃል ከም እግዚኣብሔር ፍቓድ። ሶ ነዚ ክትበልዕዎ ግን እንድሕር ምርር ተደይበለኩም፣ እቲ ጉዕ ገለ ኣለዎ እንዶ፣ ግን ምርር ተደይበለኩም ሃት ቺሊ ሳስ ገለ ክትጥቀሙ ትኽእሉ ኢኹም፣ which I'm about to eat it with it. So ከምኡ ገይረ እየ ክበልዖ ንሕጂ። ክፍትኖ እየ በይኑ፣ እንደን ሽዑ ቁሩብ ምርር ክብለኒ መታን፣ ምርር ዝበለ ስለ ንፈቱ ከምኡ ገብሮ እየ ማለት እዩ። If not ግን it looks good, man. I don't know about you guys, but if you guys like what you're seeing, so show some love, like, comment. ንቐደም በሉ። ዋላ።